سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንኣኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብ ሂወትኩም ከይሞከርኩም ክትሓልፍዎም ዘይብልኩም ዋላ እኳ ኣብ ዝተፈላለዩ ግዜታት ብዝተፈላለየ መንገዲ ፆታዊ ርክብ ዋላ እንተፈፀምኩም እዘን ቀፂለ ዝሕብረልኩም ናይ ፆታዊ ርክብ ናይ ፖዚሽን ዓይነታት እንተዘይተጠቂምኩም ፆታዊ ርክብ ኣይፈፀምኩምን ተባሂሉ ክንገረሎም ዝኽእሉ ናይ ፖዚሽን ዓይነታት እዮም። ንደቂ ኣንስትዮን ንደቂ ተባዕትዮን ብማዕረ ዕግበት ክህቡ ዝኽእሉ ብሉፃት ናይ ፖዚሽን ዓይነታት እየ ሒዘልኩም መፅእ ዘለኹ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ሓትት። መደብና ናብ ብዙሓት በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ከም ዝፍለጥ ናይ ደቂ ኣንስትዮ ናይ ፆታዊ ርክብ ጠባየን ካብ ደቂ ተባዕትዮ ቁሩብ ፍልይ ዝበለ እዩ። ኣብ እዋን ፆታዊ ርክብ መትለኹም ናብ ብልዕተን ስለ ዝኣተወን ስለ ዝወፀን ጥራሕ ከምኡውን ግጅፍ ዝበለ መትሎ ስለ ዘለኩም ጥራሕ ንደቂ ኣንስትዮ ተዕግቡ ዝመስለኩም ደቂ ተባዕትዮ ኣለኹም። ኮይኑ ግና ሓደ ሓደ ፖዚሽናት ተጠቂምኩም ናይ ደቂ ኣንስትዮ ዕግበት ብቐሊሉ ክነቅልጥፎ ንኽእል ኢና። ካብዚ ብተወሳኺ ሓደ ሓደ ሰባት ናይ ፆታዊ ርክብ ናይ ፖዚሽን ዓይነታት ከም ነውሪ ዝሪኡን ንምምካር እውን ምንም ዓይነት ድሌት ዘይብሎም ብጣዕሚ ብዙሓት ሰባት ኣለዉ እዮም። ሜይቢ ኣብኣቶም ዘሎ ምስ ናይ ፆታዊ ርክብ ፖዚሽን ዝተተሓዘ ግጉይ ኣረኣያ ንኽነማዕራርዮ ዝተዳለወ ብሉፅ መደብ እዩ። ኣብ ዓለምና ብጣዕሚ ብዙሓት ናይ ፆታዊ ርክብ ፖዚሽናት ኣለዉ። እዚኦም ኩሎም ግና ንፆታዊ ርክብ ይምቸዉ እዮም ክበሃል ኣይኽእልን። ኮይኑ ግና ብዚ መደበይ ለማዓንቲ ዘልዕለልኩም እዞም ሰለስተ ፖዚሽናት እስካብ ሕዚ ተዘይተጠቂምኩሞም ካብ ሕዚ ብምጥቃም ትረኽብዎን ትህብዎን ዕግበት ልዑል ከም ዝኸውን 100% ብምትእምማን እዩ። እቲ ቀዳማይ ናይ ፆታዊ ርክብ ናይ ፖዚሽን ዓይነት ክንርኢ ከለና እታ ጓል ኣንስተይቲ ንኽልተ ኣእጋራ ናብቲ ወዲ ማእገር ሰቂላ ዝግበር ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ፖዚሽን ቀዲመ ኣብ ቅድሚት ዝገበርኩሉ ምክንያት እንታይ እዩ? ብዙሓት ሰብ ሓዳርን ፍቁራትን ኣብ እዋን ፆታዊ ርክብ ዝጥቀምዎ ናይ ፖዚሽን ዓይነት እንታይ እዩ? ዝተለመደ ናይ ፖዚሽን ዓይነት እዩ። እታ ጓል ኣንስተይቲ ብታሕቲ ኮይና ዝግበር ናይ ፖዚሽን ዓይነት ከም ዝኾነ ይፍለጥ እዩ። ኮይኑ ግና ቁሩብ ሞዲፊኬሽን ብምውሳኽ ነዚ ፖዚሽን ክተምቅርዎ ትኽእል ኢኹም። ስፔሻሊ ነዚ ፖዚሽን ቁሩብ ብምትዕርራይ ካብ ዝነበሮ ንላዕሊ ዕግበት ክትወሃቡ ትኽእል ኢኹም። ንኣብነት ርክብ እንዳፈፀምኩም መትልኡ ኣብ ውሽጢ እንዳሃለወ ነታ ጓል ኣንስተይቲ ፀቂጥካ ዝግበር ስለ ዝኾነ ኣብ ከብዳ ከባቢ ማቻ ንኸይስምዓ ዝገብር ዝተለመደ ናይ ፖዚሽን ዓይነት እዩ። ኮይኑ ግና ንኽልተ እጋራ ናብ ማእገርካ ኣብ ተድይበሉ ግዜ ኣብ ውሽጢ ብልዕተን ጂስፓት ኢልና ንፅውዖ ሴንሲቲቭ ዝኾነ ፓርት ኣለወን። እዚ ፓርት ንኽንካእ ዝገብር ናይ ፖዚሽን ዓይነት እዩ ሕዚ ዝሕብረልኩም። እዚ ስፓት ድማ ንኽተፍስስ ዝገብራን ቀልጢፋ ናብ ዕግበት ንኽትበፅሕ ዝገብራ እዩ። ስለዝኾነ ንኽልተ እጋራ ናብ ላዕሊ ሓፍ ክተብሎን ከላ ድማ ካብ ሕቆኣ ሓፍ ናይ ምባል ጠባይ ስለ ዘለዎ ኣብ ታሕቲ ኣብ ሕቆኣ ትርኣስ እቲኹም። በዚ ፖዚሽን ፆታዊ ርክብ እንተፈፂምኩም እታ ጓል ኣንስተይቲ ሪኣቶ ዘይትፈልጥ ናብ ልዑል ዕግበት ንኽትበፅሕ ዝሕግዛ እዩ። እቲ ወዲ እውን በዚ ፖዚሽን ኣብ ከብዳ ከባቢ ንዘሎ ክፋል ሰውነታ መትልኡ ናብ ውሽጢ ዕሙቕ ኢሉ ንኸይኣትው ክኽልክሎ ስለ ዝኽእል እውን ኣብዚ ግዜ መትልኡ ኣብ ቀረባ ርሕቐት ብምትራፍ ዕግበት ንኸይህባ ይገብር እዩ። ስለዝኾነ ነዚ ነገር ንምክልኻልን ዝበለፀ ዕግበት ንምሃብን ብተወሳኺ እውን ብቐሊሉ ጠንሲ ንኽሕዛ ትደልዩ እንተኮይንኩምን እታ ጓል ኣንስተይቲ ብሕቆኣ ደቂሳ ንኽልተ እጋራ ናብ ማእገርካ ሰቂላ ዝግበር ናይ ፖዚሽን ዓይነት ተጠቂምኩም ፆታዊ ርክብ ንኽትፍፅሙ ክሕብረልኩም ይደሊ። እዚ ድማ ብቐሊሉ ዕግበት ክትህብዎንን ብቐሊሉ ጠንሲ ንኽሕዛን ዝሕግዘኩም ናይ ፖዚሽን ዓይነት እዩ። ስለዝኾነ ነዚ ፖዚሽን ንኽትጥቀሙ ክሕብረልኩም ይደሊ። ነዚ ፖዚሽን ከይሞከርኩም ነዚ ፖዚሽን ከይጠዓዓምኩም ከይሓልፈኩም ክሕብረልኩም ይደሊ። ኣብ መበል ካልኣይ ንሪኦ ናይ ፖዚሽን ዓይነት ድማ
ኣብዝሓ ደቂ ተባዕትዮ ኣብ ሂወቶም ከምክርዎ ዝደልይዎ ኮይኑ ግና ኣብዝሓ ደቂ ተባዕትዮ ዘይረኽብዎ ናይ ፖዚሽን ዓይነት እዩ። እዚ ድማ እታ ጓል ኣንስተይቲ ብከብዳ ደቂሳ ኣብ ትሕቲ ከብዳ ትርኣስ ገይራ ንእጋራ ቁሩብ ክፍት ኣቢላ ብድሕሪኣ ኮይንካ መትሎኻ ናብ ብልዕታ እቲኻ ዝግበር ናይ ፖዚሽን ዓይነት እዩ። በዚ ፖዚሽን ደቂ ኣንስትዮ እውን ብጣዕሚ ተጠቀምቲ እየን። ምክንያቱ እንታይ እዩ? ቀዳማይ መትልኡ ዕሙቕ ኢሉ ኣብ ዝኣተወሉ ግዜ ካብ ከብደን ልዕል ኢለን ተወሳኺ ዕግበት ክረኽባ ይኽእላ እየን። መትለኹም ናብ ናይ ሕምብርተን ዳይሬክሽን ስለዝኾነ ዝሓልፍ ብቐጥታ ናብቲ ቅድም ኢለ ዝሓበርኩልኩም ክፋል ብልዕተን ጂስፓት ንብሎ ማለት እዩ። ብቐሊሉ መትለኹም ስለ ዝረኽቦ ነታ ጓል ኣንስተይቲ ብቐሊሉ ንኽትዕግባ ዝሕግዘካ እዩ። ካብዚ ብተወሳኺ ድማ ጉንብስ ኢላ ፆታዊ ርክብ ምፍፃም ዝኣብያ ጓል ኣንስተይቲ እንተኮይና ወይ ከዓ ኣብ ብርካ ከባቢ ኣብ ሕቆኣ ከባቢ ሕማም ዝስምዓ እንተኮይና ብከብዳ ብምድቃስ ትርኣስ ኣብ ከብዳ ብምግባር ፆታዊ ርክብ እንተፈፂማ ብዘይ ምንም ሕማም ዕጋባይ ዝኾነ ናይ ፆታዊ ርክብ ንኽትፍፅሙ ዝሕግዛ እዩ። ስለዝኾነ እዘን ፖዚሽናት ቀደም ኢለ ከም ዝሓበርኩልኩም ብፍፁም ከይሞከርኩም ክትሓልፉ የብልኩምን። ሓደ ሰባት ፆታዊ ርክብ ከስተማቕሩ እንዳደለዩ ይጠቕመኩም እዩ ተባሂሉ ዝተዳለወ ናይ ፆታዊ ርክብ ናይ ፖዚሽን ዓይነት ንምውካር ትፈርሑ ኢኹም። ሓደሓዲኦም ድማ ናይ ፆታዊ ርክብ ናይ ፖዚሽን ዓይነት ክበሃል እንከሎ ዝተሓላለኸ ነገር መሲሉ ዝስምዖም ሰባት ኣለዉ። ስለዝኾነ እዘን ክልተ ፖዚሽናት ተጠቒምኩም ዕግበት ንኽትረኽቡ ክሕብረልኩም ይደሊ። ኣብ መበል ሳልሳይ ንሪኦ ድማ ንደቂ ተባዕትዮ ብጣዕሚ ልዑል ዕግበት ዝህቦም እዩ። እቲ ወዲ ኣብ ሶፋ ዝርግሕ ኢሉ ኮፍ ብምባል ጓል ኣንስተይቲ ኣብ ልዕሊኡ ኮፍ ኢላ ንእጋራ ኣብቲ ሶፋ ገይራ ብክልተ እዳዋ ንድሕሪት ኣብ ብርኩ ተጎዝጉዛ ተፈፅምዎ ናይ ፆታዊ ርክብ ናይ ፖዚሽን ዓይነት እዩ። ነዚ ፖዚሽን ደቂ ተባዕትዮ ዝፈትውሉ ምክንያት እንታይ እዩ? ናጥዋትክን ንብልዕትክን ዝተፈላለዩ ክፋላት ሰውነትክን እንዳረኣዩ ፆታዊ ርክብ ንምፍፃም ስለ ዝሕግዞም እዩ። ከምኡ እውን በፃብዕቶም ንክሊቶሪ ክፋል ብልዕትክን እንዳሓሳሰዩ ተወሳኺ ዕግበት ክረኽቡን ክህቡን ስለ ዝሕግዞም እዩ። ካብዚ ብተወሳኺ እውን እታ ጓል ኣንስተይቲ ምንም ዓይነት ሎድ ከይተሸከመት ዝግበር ስለዝኾነ ብቐሊሉ ንናይ መትለኹም ምንቅስቃስ ጥራሕ ብምስትውዓል ዕግበት ይረኽባ እየን። ክንጠቕልሎም ከለና እዘን ናይ ፆታዊ ርክብ ናይ ፖዚሽን ዓይነታት ብቐሊሉ ኣብ ገዛኹም ምስ በዓልቲ ቤትኩም ወይ ከዓ ምስ ኣፍቃሪትኩም ብምሙካር ቅድሚ ሕዚ ሪኢኹሞን ረኺብኩሞን ከምኡ እውን ሂብኩሞ ዘይትፈልጡ ዕግበት ንኽትረኽቡን ዕጋባይ ናይ ፆታዊ ርክብ ፃንሒት ንኽትሕልፉ ዝሕግዙኹም እዮም። ሜይቢ ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት ምሙካር ትፈርሑ ሰብ ሓዳር ክትህልው ትኽእሉ ኢኹም። ኮይኑ ግና ዕጋባይ ናይ ፆታዊ ርክብ ክትፍፅሙ ስለ ዘለኩምን ዕጋባይ ናይ ፆታዊ ርክብ ምፍፃምኩም ድማ ኣብ ናይ ሓዳርን ናይ ፆታዊ ርክብ ሂወትኩምን ኢምፓክት ከም ዘለዎ ብምፍላጥ ክትጥቀምዎ ኣለኩም። ቀስ እንዳበልኩም ንበዓልቲ ቤትኩም ነዘን ፖዚሽናት ክተልምዶ ኣለኩም። እዞም ናይ ፖዚሽን ዓይነታት ኣብ ሓዳርኩምን ኣብ ጥዕናኹምን ዘምፅዎ ምንም ዓይነት ፀገም ከምዘየለ ብምፍላጥ ንኽትምክርዎ ክትሰግኡ የብልኩምን። ነዚ ኢለ ናይ ሎማዓንቲ መደበይ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካኣን ክትተባብዑናን ስድራ ክትኮኑናን ብኽብሪ ሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ